سلام نساكي تواجنيتي وتخاطات التفيتسي همين يهم لي كعوز حكم أوز حنا ناولخو بعلت مكت بسلام أوز حكم لومي بزعوا حد شارسي ذا الخمسين يخو الصخاء مستير تمكت سلمتاي أملاح تتأمقال نشتنا رسي ذا الخمسين يخو لا أقبلكم بدقامي انكو عب سلام تمكت بسلام أوز حكم لومي بزعوا تحوي مستير تمكت في النزاربينا قيتنا مدحينا يسوع كريستوس نمنتاي تتمقى نسو حتياتي ولنديو سلمنتاي دقا نبي يردانوس وردا نعناخا أبزي انتاي تمرتي ألنا سلمنتاي تتمقى سلسة عبيت مخنيات قدامي عملت المخان نحنا تمقت كنركب من قدي كخفتنا تتمقى كمتي نسوس قورو نحناون كنو قورو مأنتي خالي مستير سلاسة نمغلاس أبو يردانوس وليل تماكلو كاب سماي دما دمتي أبو سميعو منفس قدسوون بمثالي رجبي وردا إزي حاد أملاخ بسلسة أكال زغالة عوي مستيريو سالساي نماي نمبراخ كريستوس أب ما يردانوس مستتمقا نماي تراحتي خونس نملا فترة قدسو كاب تمقت انتاي نمهار تحتنا فتاري أب قدم فطور يتي سمايين مدرن سفتار أملاخ أب قدم يوهانس بتأمى قيمو كتما كله زرقة تحتنا تأمريو تمرتي بزعوة تحتنا زحالة فسمون تزاريبنا نيرنا لوم دما كاب تمقت قويتانا كنمهارو تحتنا نسبات نمحقاس كنبل رأسنا متحات كم زدلينا أيو بعال تمقت أم هاجرنا بهلاوي كورنا أم هاجر بعال تمقت بخامة يخبر تاوتات كوسو كلو هزي بحبار خينو هو بلو نابلة كزمر كلو زرلو صباقي قلصو منفساوي ترقم اتي صباقة نايتي بعال تراح زي خونس اتي سلامن فقرني يعبي سلام من تأيو عب ما يردانوس تتأمقا تاريكاو ترقوم سلام من تاي قويتانا أب كلو ويحاز يردانوس مرزا يردانوس أب بلي كيدان بزوح تأمرات زتقورو لما أيو إسرائيلاويان نابتا مدري تسفاكاتو كلو يردانوس تخفيل اللوميو مثالي كمتي إسرائيلاويان يردانوس تبقيسوم ناب مدري رستي زعاتو نحنا دما بتبقى تساقبنا ناب منقسة سمايات نأتو كريستوس نتي تاريخ زي نمفتساميو أب يردانوس زتمقا اتي زي تخافت سماي حدو شركب مصحف قدوس قويتانا مستتمقا سماي تخافت يبلنا ازي مالت دحر ورقت عدام تحاطيو زنبرا دق سماي ويجنت بمخنيات تمقت كريستوس ዳግማይ ንደቂ ሰባት ተኸፊቱ ማለት እዩ ንዓና እዚ ንሓና ዓብይ ተስፋ እዩ ጥምቀት ኣብ ምድራዊ ህይወት ናብ ሰላማዊ ህይወት ዘሰጋግር ወርቃዊ መንገዲ ምዃኑ የርእየና ኣርባዕተ ኣስማት ጥምቀት ዳግም ልደት ጥምቀት ዳግም ልደት ይበሃል ኣብን ንወለሉ ምስጢር ስለ ዝኾነ ብርሃን ጥምቀት ብርሃን እውን ይበሃል ሰብ ምስ ተጠመቐ መንፈሳዊ ዓይኑ ይኽፈት ካብ ጸልማት ኃጢአት ወፂኡ ናብ ብርሃን ጽድቂ ኣቱ ምሕጻብ ኣብ ጥንቂ ኃጢአትና ናይ ኣዳም እነጽረየሉ ምስጢር ስለ ዝኾነ ኣሕዋ ቅዱስ ዮሐንስ ንጎይታና ክጥይቆ ከሎ ዘነበሮን ፍርሃን ትሕትናን እቲ ኣነ ብኣኻ ክጥመቕ ይግብኣኒ እምበር ንስኻዶ ናባይ ትመጽእ ዝብል ቃላት ምስጢር ጥምቀት ስለምንታይ ኣምላኽ ተጠመቐ ካብ ዮርዳኖስ እንመሃሮ ዓብይ ትምህርቲ ካልኣይ በዓል ጥምቀት 2018 ትርጉምን ምስጢርን ጥምቀት ክርስቶስ ሳልሳይ ስለምንታይ ሰማይ ተኸፈተ ረቂቕ ምስጢር ጥምቀት ኣብ ኦርቶዶክስ ተዋህዶ ኣብዚ ሎሚ ናይ ቪድዮ እቲ ዓብይ ምስጢር ጥምቀት ክንምሃር ጸኒሕና ጎይታና መድኃኒና ኢየሱስ ክርስቶስ ኃጢአትና ዘይብሉ ገነሱ ስለምንታይ ኣብ ማይ ዮርዳኖስ ተጠመቐ
እቲ ዝተኸፈተ ሰማይ ንዓና እንታይ ትርጉም ኣለዎ? ኣብዚ ቪድዮ ክድርሰልኩም ዝጸንሕ ነጥብታት ምኽንያት ጥምቀት ስለምንታይ ኣብ ቅድሚ ፍጡር ቆመ? ምስጢር ዮርዳኖስ ስለምንታይ ካብ ኩሉ ማያት ዮርዳኖስ ተመረጸ? ትሕትና ጎይታና ኣብ ጥምቀት ዝተራየ ዓብዪ ትሕትና። ዳግም ልደት ጥምቀት ከመይ ገይሩ ንገነት ይኸፍተልና? ባህሪ ጥምቀት ኣብ ሃገርና እቲ ዘለዎ ጽባቐን መንፈሳዊ ትርጉም። እቲ በዓል ጽባቐ ናይ በዓል ጥራሕ ዘይኾነስ እቲ ሰላምን ፍቕርን እዩ ዓቢ። እዚ በዓል እዚ ናይ ሰላምን ይቅርታን በዓል ይግበረልና። ኣብ ከባቢኹም በዓል ጥምቀት ብኸመይ ይኽበር? ቅድሚ ምብጽሑ ዘሎ መዓልቲ ኮተራ ይበሃል። ኣብዚ ዕለት እዚ ታቦታት ኣብ ዝተፈላለየ ኣብያተ ክርስቲያን ወፂኦም ብካህናትናን ተዓጅቦም ናብ ጥምቀተ ባሕሪ ታቦታት ዝሓድሩሉ ቦታ ይወርዱ። ህዝቢ ብመዝሙር ብኸበሮን ብባህላዊ ጸወታን ነቲ ጉዕዞ የድምቕዎ። በዓል ዝበዓለሉ ቀንዲ መዓልቲ ጥሪ 11 እዩ። ብማለዳ ካህናት ጸሎት ድሕሪ ምዝዛሞም ነቲ ማይ ይባርክዎ። ድሕሪኡ እቲ ዝተባረኸ ማይ ኣብ ልዕሊ እቲ ዝተኣከበ ህዝቢ ይንጸግ። እዚ ድማ ጎይታና ኣብ ዮርዳኖስ ዝተጠመቐ ጥምቀት ንምዝካር በረከት ንምርካብን ዝግበር እዩ። ገሊላ ቃና ዘገሊላ ጥሪ 12 ኣብ ጥምቀት ንብጽቀት ንጽባሒቱ ዝኽበር በዓል ኮይኑ ጎይታና ኣብ ቃና ዘገሊላ ኣብ ዝነበረ መርዓ ንማይ ናብ ወይኒ ዝቐየረሉ ናይ መጀመርያ ተኣምር ዝዝክረሉ እዩ። ኣብዚ ዕለት እዚ ታቦታት ኣብ ማሕደሪኦም ተላዒሎም ናይ መጀመርያ ታቦቶም መጀመርያ ቦትኦም ናብ ቤተ ክርስቲያኖም ብዓብዪ ክብሪ ይምለሱ። ናይ በዓል ጥምቀት ፍልይነታት ውርብን ሽብሸባን ካህናትን ዲያቆናትን ብጸናጽን ከበሮን ብምዕጃብ ዝዝምርዎ ያሬዳዊ ዜማ ንባዕሉ ፍሉይ መንፈሳዊ የጽህዎ። ባህላዊ ክዳውንቲ ምእመናን ብጽሩይ ጻዕዳ ባህላዊ ክዳውንቲ ከም ነጸላን ኩታን ተሸሊሞም ይወጹ። ሓበራዊ ሓጎስ ጥምቀት ኩሉ ሰብ ብሓባር ዝእከበሉ ሰላምታን ዝለዋወጠሉን ዝተሓጓጎሰሉን በዓል እዩ። ርሑስ በዓል ጥምቀት ልመዓልቲ ዝሓዝዎ ቪድዮ ይመስል ነይሩ። ሕዚ እውን ብድጋሚ ርሑስ በዓል ጥምቀት ይግበረና። ናይ ሰላም፣ ናይ ፍቕሪ፣ ናይ ሓድነት ይግበረና። ዓድና ልመላእ ዓለም ሰላምን ፍቕርን ይውደና። ቪድዮ እንተፈቲኹሞ ላይክ ብምግባር ደግፎም ኣይፈለየኒ። ንቤተሰብኹምን ንኣዕርኽትኹምን ሼር ግበሩሎም። ንዝያዳ መንፈሳዊ ትምህርቲ ሳብስክራይብ ግበሩ። ድጋሜ ርሑስ በዓል ጥምቀት ይቕኒየሊ።